ሰላምን ጥዕናን ንኩልኩም ተኸታተልተይ ይኹን እንዳበልኩ ናብ ናይ ልምዓንቲ መደበይ ከኣትው ኣብ ናይ ልምዓንቲ መደበይ ከምቲ ልሙድ ንዓኻትኩም የምህር እዩ ኢልና ዝሓሰብናዮ መደብ ሒዝናልኩም መፂና ኣለና። ናይ ልምዓንቲ መደበይ ዘልዕሎ ሓንቲ ጓል ኣንስተይቲ ፆታዊ ርክብ ክትደሊ ከላ ተርእዮም ምልክታት ክንርኢና እዘን ምልክታት ክተርእየን ትኽእል ኣብ ጎና ወዲ ተባዕታይ እንተሃልዩ ፆታዊ ርክብ ሓቢራቶ ክትፍፅም ዝደለየቶ ወዲ ምስኣ ኮይኑ ኣብ ተዕልልሉ እዋን ኣብ ሰውነታ ዝረኣይ ናይ ጠባይን ናይ ፊዚካልን ለውጥታት ኣሎ። ነዘን ለውጥታት ኢና ክንርኢ ፈለማ ነዚ ቻነል ሓደሽቲ ዝኾንኩም እንኳዕ ብሰላም መጻኹም እንዳበልኩ ነዚ ቻነል ሰብስክራይብ ብምግባርን ናይ ደውል ምልክት ብምንካዕን ዝተፈላለዩ ናይ ፆታዊ ርክብ ናይ ጥዕና ከምኡውን ናይ ፍቕርን ሓዳርን ህይወት ኢንፎርሜሽን ትረኽብሉ ቻነል ስድራ ንክትኮኑ ብክብሪ ሓትት። ከምቲ ልሙድ መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ጌርኩም ጀምርዎ። ስድራ ንዝኾንኩምኒ እንዳመስገንኩ ናብ መደበይ ክምለስ። ሓንቲ ጓል ኣንስተይቲ ምሳኻ ፆታዊ ርክብ ንምፍፃም ክትደሊ ከላ ካብ ተርእዮም ምልክታት እቲ ቀዳማይ እንታይ እዩ? ንከናፍራ ትነክስ እያ ወይ ከዓ ብመልሓሳ ጌራ ተርሕሰን እያ። ከምኡውን ነስናና ብመልሓሳ ምንኽኻ ትጅምር እያ። ኣብዚ ግዜ ምሳኻ ፆታዊ ርክብ ክትፍፅም ስለ ዝደለየት ቅረብ ኢልካ ክትዕልላን ክተጫወታን ክትነኻኽኣን ኣለካ። እቲ ካልኣይ ንሪኦ ምልክት ድማ ንምዕጉርታ ምንኽኻ ትጅምር እያ። ሓቢርኩም ኮፍ ኢልኩም እንዳዓለልኩም እንዳሃለኹም ንምዕጉርታ ትነኻኽእን ካባኻ ዝኾነ ዝደለየቶ ነገር ከም ዘሎ ብዝመስል ኣጠማምታ ትጥምተካ እንተኮይና ምሳኻ ፆታዊ ርክብ ክትፍፅም ደልያ ኣላ ማለት እዩ። እቲ ሳልሳይ ደቂ ኣንስትዮ ፆታዊ ርክብ ክፍፅማ እንተደልየን ዘርእዮ ምልክት ድማ ምሳኻ ኮፍ ኢላ ንኣብነት ዝኣዘዝኩሞ ነገር ክህሉ ይኽእል እዩ። ኣብቲ ግዜ ነዚ መስተይ ብርጭቆ በፃብዕታ ንላዕልን ታሕትን ተንቀሳቅሶ እንተኮይና ወይ ከዓ ኣብቲ ናይቲ ብርጭቆ ኣፍ ነፃብዕታ ተሽከርክሮ እንተኮይና ናብ ልዑል ዝኾነ ናይ ፆታዊ ርክብ ስምዒት ከም ዝኣተወት ዘርኢ ምልክት እዩ። ናብቲ ራብዓይ ምልክት ክንኣቱ ከለና ድማ ናይ ብሌን ኣዒንታ ስፍሓት ይውስኽ እዩ። ምሳኻ ኮፍ ኢልኩም ክትዕልሉ ከለኹም ኣዒንታ ከፊታ ሙሉእ ኣድህቦኣ ሂባትካ ናብ ምዕላል ተኣቱ እያ። ስለዝኾነ ናይ ፆታዊ ርክብ ስምዒታ ከም ዝተላዕለ ክትፈልጠሉ ትኽእለሉ ሜላ እዩ። እቲ ሓምሻይ እንሪኦ ድማ ንዕላልኩም ብድሙቕ ሰሓቕ እንዳዓጀበት ተድምቆ እንተኮይናን ካባኻ አንደበት ዝኾነ ሓሳብ ክወፅእ ትደሊ እንተኮይና ናይ ፆታዊ ርክብ ስምዒታ ወሲኾሎ ማለት እዩ። እቲ ሻድሻይ እንሪኦ ምልክት ድማ ነእጋራ ኣጣሚራ ኮፍ ኢላ እንተነይራ ኣብ ላዕሊ ዘሎ እቲ ዝተደረበ እግራ ዳይሬክሽኑ ወይ ከዓ ኣቕጣጭኡ ናባኻ ኮይኑ ምንቅስቓስ እንተጀሚሩ ኣብ ውሽጣ ልዑል ዝኾነ ናይ ፆታዊ ርክብ ስምዒት ከም ዘሎ ክትፈልጥ ትኽእለሉ እዩ። ኣብ መበል ሻውዓይ እንሪኦ ድማ እታ ጓል ኣንስተይቲ ሽጋራ ናይ ምትካኽ ልምዲ ዘለዋ እንተኮይና ነቲ ትኪ ናብ ናትካ ዳይሬክሽን ትልእኾ እንተኮይና ናይ ፆታዊ ርክብ ስምዒታ ብዕፅፊ ወሲኹ ከም ዘሎ ትፈልጠሉ ሜላ እዩ። ኣብ መበል ሻምናይ ኣባና ብዙሕ ዝተለመደ ኣይኮነን ኮይኑ ግና ንምንጋር ዝኣክል ኣብ ርሕቐት ኮፍ ኢልኩም እንዳሃለኹም ብዒንታ ትጣሰካ እንተኮይና ንዓ ቅረበኒ ዝብል ምልክት ስለ ዘለዎ ቅርብ ኢልካ ክትዕልላን ናብ ፆታዊ ርክብ ክተእትዋን ትኽእል ኢኻ። እቲ ታሽዓይ ንሪኦ ድማ ቁሩብ ምጥንቃቕ ዘድልዮ እዩ። እዚ እንታይ እዩ? ነጥዋታ ዘርኢ ክዳን ተኸዲና እንተሃልያ ናብ ኣጥዋታ ስረቕ ኣቢልካ ብምርኣይ ናይ ኣጥዋታ ጫፍ ወይ ከዓ ኒፕል ኢልና ንፅውዖ ክፋል ሕብጥ ኢሉ ደው እንተኢሉ ናይ ፆታዊ ርክብ ስምዒታ ከም ዝተለዓለን ምሳኻ ፆታዊ ርክብ ክትፍፅም ከም ዝደለየት ትፈልጠሉ እዩ። ኣብዚ ግና ክትፈልጥዎ ዘለኩም ናብ ኣጥዋታ ክጥምት ከለኻ ፅቡቕ ስምዒት ዘይክስምዓ ስለ ዝኽእል ቀስ ኢልካ ስርቕ ኣቢልካ ተጠንቂቕካ ክትርኢ ኣለካ። ኣብ መበል 10 ንሪኦ ንፈልጠሉ ምልክት ድማ ኣብ ዝተፈላለዩ ክፋል ሰውነታ ናይ ምሕባጥን ናይ ምቕያሕን ምልክት የርእያ እየን። ንኣብነት ምዕጉርታ ዝቐይሕ እንተኮይኑ ናብ ናይ ፆታዊ ርክብ ስምዒት ከም ዝኣተወት ትፈልጥሉ ሜላ እዩ። ኣብ መበል 11 እንሪኦ ድማ ንድምፃ ከም ናትካ ክተምስል ትሙክር እያ። እዚ ክብል ከለኹ ቀስ ኢልካ ክትዕልል ከለኻ ንሳ እውን ቀስ ኢላ ትዕልል፣ ዓዊልካ ክትዕልል ከለኻ ድማ ንሳ እውን ንድምፃ ዓወቢላ ትዕልል እንተኮይና ኩሉ ነገራ ምሳኻ ከም ዘሎ ዘርኢ እዩ። ኣብ መበል 12 እንረኽቦ ምልክት ድማ
ኣብ መንጎ ዕላልኩም ንጨጉራ ትነኻኽእን ልክዕ ቆፀሮ ከም ዘለዎ ሰብ 10 ግዜ ተመዓራሪዮ እንተኮይና ብናትካ ኢድ ጨጉራ ክንካእ ከም ዝደልየት ዘርኢ እዩ። ኣብዚ ግዜ ፀግዕ ኢልካ ናብ ዝደለኻዮ ስምዒት ክተእትዋ ትኽእል ኢኻ። ኣብ መበል 13 ናይ መወዳእታ ንሪኦ ድማ እዘን 12 ምልክታት ኣብታ ሓቢራትካ ዘላ ጓል ኣንስተይቲ እንተዘይርኢኻ ምንም ዓይነት ናይ ፆታዊ ርክብ ስምዒት ኣባኻ ስለ ዘይብላ ንግዜኻ ክተጥፍእ የብልካን። ምቅርራብኩም ናይ ፍቕሪ እንተኮይኑ ንፍቕርኻ ጥራሕ ክተቐፅል ኣለካ። ስለዝኾነ ናይ ፆታዊ ርክብ ሕቶ ቅድሚ ምቕራብኩም እዘን ምልክታት ከም ዝረኣኹም ክተረጋግፁ ኣለኩም። ነዚ ኢለ ናይ ሎማዓንቲ መደበይ በዚ ክዛዝም ካብ ናይ ሎማዓንቲ መደበይ ዝኾነ ሓድሽ ነገር ከም ዝሓስኩም ተስፋ ይገብር። ነዚ ቻነል ሓደሽቲ ዝኾንኩም ሰብስክራይብ ብምግባርን እታ ናይ ደውል ምልክት ብምንካዕን ስድራ ክትኮኑናን ክተተባብዑናን ብክብሪ ይሓትት። መደብና ናብ ብዙሓት በፂሑ ትምህርቲ ንክወስድሉ ላይክ ሼር ምግባርኩም ኣይትረስዑ። ሓሳብ ርእቶኹም ብኮሜንት ሴክሽን ግለጹልና። ብካሊእ መደብ ብካሊእ ሓሳብ እስካብ ንራኸብ ሰላምን ጥዕናን ንኩላትና ይቀኒየለይ።